ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዝና መጺናኩም ኣለና። ሰናይ ምክትታል። እቲ ድምፁ ኣጥፊኡ ዘሎ ወሳኒ መራሒ ሓማስ ያሕያ ሲንዋር። ያሕያ ሲንዋር ድምፁ ኣጥፊኡ ዘሎ ብሰብ ኣልቦ ነፈርትን ኤሌክትሮኒካዊ መሳርሒታትን ዝድገፉ ብኣሽሓት ዝቑጸሩ ወታደራት እስራኤል ግን ኣበይ ከም ዘሎ ክረኽቡ ልሓይም ዝብሉ ዘለዉ ክሳብ ሕጂ እውን ኣይረኸብዎን። ከም በረድ ማሕማሕ ብዝበለ ጻዕዳ ጸጉሪ ርእሱን ጸሊም ሸፋሽፍቲ ዓይኑን ዝልለ ያሕያ ሲንዋር ጸሊም ጃኬት የዘውትር። ንሱ መራሒ ፖለቲካዊ ክንፊ ሓማስ ኣብ ቃዛ ኮይኑ ሓደ ካብቶም እስራኤል ብዕቱብ እትደልዮም ሰባት እዩ። እስራኤል ነቲ ብ7 ጥቅምቲ 2023 ኣብ ደቡባዊ ክፋል እስራኤል ዝተፈጸመ ሃንደበታዊ መጥቃዕቲ ሓማስ ቀንዲ ተሓታቲ እዩ ትብል። ወሃቢ ቃል ሓይልታት ምክልኻል እስራኤል ሬል ኣድሚራል ዳንኤል ሃጋሪ ኣብ መጀመርታ ወርሒ ጥቅምቲ ያሕያ ሲንዋር እዩ እቲ ኣዛዚ፣ ሞትካ ኣይክተርፎን እዩ ኢሉ ነይሩ። እቲ መጥቃዕቲ ፖለቲካዊ ማእከላይ ምብራቕ ካብ ምቕያሩ ብዝሰገረ ኣንፈት እስራኤል ምስ ሃገራት ምዕራብ ዘለዋ ርክብ እውን ክቕየር ዝገበረ እዩ ምባል ይከኣል። ኢታማጆር ሹም ሰራዊት ምክልኻል እስራኤል ሄርዚ ሃሌቭ እዚ ዘስካሕክሕ መጥቃዕቲ ያሕያ ሲንዋር ዘዋደዶ እዩ፣ ስለዚ ንሱን ኣብ ትሕቲኡ ዘለውን ኩሎም መራሕቲ ሞቶም ዘይተርፍ እዩ ክብል ተላብዩ። ማዕረ ማዕረ ሲንዋር እስራኤል ብዕቱብ እትደልዮን ክሞተላ እትምነዮን ካልእ ኣገዳሲ መራሒ ሓማስ ድማ መሓመድ ደይፍ እዩ። ንሱ ወታደራዊ መራሒ ክንፊ ሓማስ ዝኾነ ብርጌድ ኡዘዲን ኣልቃሲም እዩ። ኣብ ቤት ምኽሪ ርክባት ወጻኢ ኤውሮጳ ላዕለዋይ ተመራማሪ ፖሊሲ ሃግ ሎቫት ግን ቀንዲ ሃንዳሲ እቲ ኣብ ዝሓለፈ ወርሒ ኣብ ልዕሊ እስራኤል ዝተፈጸመ መጥቃዕቲ ደይፍ ከም ዝኾነ እዩ ዝኣምን። ሲንዋር ግን ኣካል ናይቲ ውጥን ዝሓሰበ ጉጅለ ኮይኑ ጽልዋ ድማ ኣሕዲሩ ይኸውን ይብል። እስራኤል ከም ላዕለዋይ መራሒ ሓማስ ዝረአ ሓላፊ ቢሮ ፖለቲካ ዝኾነ እስማዒል ሃኒዬ ቀጺሉ ሲንዋር ካልኣይ ኣመራርሓ ሓማስ እዩ ኢላ ትኣምን። ሲንዋር ምስ ሓለውቱ ኣብ ውሽጢ ቃዛ ኣብ ዝርከብ ጋለርያታት ትሕቲ መሬት ተሓቢኡ ከም ዘሎን ኣሰሩ ከይርከብ ብምስጋእ ድማ ምስ ዝኾነ ሰብ ከም ዘይራኸብን እውን ትኣምን። ኣተዓባብያ ሲንዋር። ወዲ 61 ዓመት ሲንዋር ኣቡ ኢብራሂም ብዝብል እዩ ብሰፊሑ ዝፍለጥ። ኣብ ደቡባዊ ጨፍ ወሽመጥ ቃዛ ኣብ ዝርከብ ማዓስከር ስደተኛታት ካን ዩኒስ እዩ ተወሊዱ። ወለዱ ካብታ ከተማ እስራኤል ዝኾነት ኣሽከሎን ኮይኖም ድሕርቲ ፍልስጤማውያን ኣልናቅባ ኢሎም ዝጽውዕዎ ዘመን ስደትን ምዝባልን መረበቶም ራሕሪሖም ስደተኛታት ኮይኖም። ሲንዋር ድማ ኣብ መዕቆቢ ስደተኛታት ተወሊዱ። እቲ እዋን እስራኤል ንምምስራት ኣብ 1948 ዝተኻየደ ኲናት ዘዘኻኽር እዩ። ሲንዋር ኣብ ቃዛ ተማሂሩ ኢስላሚክ ዩኒቨርሲቲ ኦፍ ጋዛ ካብ ዝተባህለ ትካል ብቋንቋ ዓረብ ቀዳማይ ዲግሪ ተመሪቑ። ሲንዋር ኣብ ሓደ እዋን ኣብ ማእሰርቲ እንከሎ ቃለ መጠይቕ ዝገበረሉ ሰራሕተኛ ዋሽንግተን ኢንስቲትዩት ዝኾነ ኢሁድ ያሪ ሲንዋር ገና ወዲ 19 ዓመት እንከሎ ኣብ ትሕቲ ቀይዲ እስራኤል ከም ዝኣተወ ይገልጽ። ኣብቲ እዋን ካን ዩኒስ ንማሕበር ኣሕዋት ኣስላም ዝድግፍ ዕርዲ ከም ዝነበረ ኢሁድ ያሪ ይዛረብ። ሲንዋር እስላማዊ ምንቅስቓስ ምግባር ብዝብል 1982 ወዲ 19 ዓመት ኮይኑ ኣብ ቀይዲ ኣትዩ። ድሕሪ 3 ዓመታት ድማ ዳግም ተኣሲሩ። ሲንዋር ብተደጋጋሚ ብእስራኤል ምእሳሩ ድማ ቀልብን እምነት መስራቲ ሓማስ ዝኾነ ሸኽ ሓሚድ ያሲን ክረክብ ኣኽኢልዎ። ክልቲኦም ኣዝዮም ተቐራሪቦም ይብል ኣብ ተል ኣቪቭ ኣብ ዝርከብ ኢንስቲትዩት መጽናዕቲ ሃገራዊ ድሕነት ላዕለዋይ ተመራማሪ ኮቢ ማይክል። እዚ ምስ መንፈሳዊ መራሒ ናይቲ ትካል ዝነበረ ዝምድና ድሒሩ ንሲንዋር ኣብ ውሽጢ እቲ ምንቅስቓስ ቁልፊ ሰብ ክኸውን ከም ዝገበሮ ማይክል ወሲኹ ይዛረብ። ሓማስ ኣብ 1987 ምስ ተመስረተ ድሕሪ 2 ዓመት ኣብ ውሽጢ እቲ ጉጅለ ኣልማጂድ ዝበሃል ዘፍርሕ ዋህዮ ስለያ መስሪቱ። ኣልማጂድ ነቶም ኣብ ቃዛ ጥሕሰት ስነ ምግባር ፈጺሞም እዮም ዝበሎም ምቕጻዕን ብገበናት ሞራል ዝተኸሰሱ ሰባት ዕላማ ምግባርን ስርሑ ኾነ። ምስ እስራኤል ይተሓባበር እዮም ዝበሎም እውን ክቐትል ጀሚሩ። ያሪ ሲንዋር ነቶም ምስ እስራኤል ተሓባቢሮም እዮም ብዝብል ብዘስካሕክሕ ኩነታት ዝተቐትሉ ሰባት ተሓተቲ እዩ ይብል። ገሊኦም ብኢዱ ዝተፈጸሙ ኮይኖም ንሱ ድማ በዚ ተግባር ከም ዝሕበንን ነጊሩኒ እዩ። ሰበ ስልጣን እስራኤል ከም ዝብልዎ ሲንዋር ኣብ ሓደ እዋን ንእስራኤል ሓበሬታ ይህብ ነይሩ ብዝብል ዝተጠርጠረ ሰብኣይ ሓዉ ብህይወቱ እንከሎ ክቐብሮ ከም ዝገበረ ተኣሚኑ እዩ። ኣዝዮም ዝፈርሕዎ ሰዓብትን ደገፍትን ከፍሪ ዝኽእል ሰብ እዩ ክብል ያሪ ይዛረብ። ኣብ 1988 ሲንዋር ክልተ ወታደራት እስራኤል ብምጭዋይን ኣሳቒኻ ብምቕታልን ተኸሲሱ ኣብ ትሕቲ ቀይዲ ኣትዩ። ብተወሳኺ ብቕትለት 12 ፍልስጤማውያን ብእስራኤል ተኸሲሱ ኣርባዕተ ማእሰርቲ ቅድመ ልክዕ ተፈሪድዎ። ጽኑዕ ዓመታት ማእሰርቲ። ሲንዋር እቲ ዝበዝሐ ዕድሚኡ ማለት እውን ካብ 1988 ክሳብ 2011 ናይ ልዕሊ 22 ዓመት ኣብ ኣብያተ ማእሰርቲ እስራኤል እዩ ኣሕሊፎ። መብዛሕትኡ ናይ ማእሰርቲ ግዜኡ ድማ ንበይኑ ኣብ ጸቢብ ክፍሊ እዩ ተኣሲሩ። እዚ ድማ ኣብ ልዕሊ እስራኤል ዝያዳ ጽልኢ ከማዕብል ከም ዝገበሮ ይእመን። ሲንዋር ኣብ ማእሰርቲ እንከሎ እስራኤል ባህሪኡ ከም ዝስዕብ ገሊጻቶ ነይራ። ጨካን፣ ዓቕሚ ዘለዎ ጸላዊ፣ ፍሉይ ኣካላዊ ጥንካረ ዘለዎ፣ ተንኮለኛን ብህይወቱ ዝዓግብን ኣብ ቤት ማእሰርቲ ኮይኑ እውን ምስ ካልኦት እስራት ምስጢር ብምሕላው ብዙሓት ሰባት ናይ ምምራሕ ክእለት ዘለዎ። ኣብ መንጎ እስራት ንነፍሱ ከም መራሒ ገይሩ ዝቖጽር ኮይኑ ምስ ሰበ ስልጣን ቤት ማእሰርቲ ኣብ ክንድኦም ይዘራረብን ኣብ መንጎ እስራት ስነ ስርዓት የኽብርን ነይሩ። ያሪ ሲንዋር ወፌፌ እዩ ይብሎ። ግን ሲንዋር ወፌፌ እዩ ጥራይ ምባል ግን ጌጋ እዩ። ምኽንያቱ ብኸምኡ ጥራይ ነቲ ዝገርምን ዝተሓላለኸን ባህሪኡ ከይተረዳእካዮ ኢኻ ትተርፍ። ኣዝዩ ተንኮለኛ፣ በሊሕ፣ ውልቃዊ ስሕበት ናይ ምፍጣር ሓያል ተኽእሎ ዘለዎ ሰብ እዩ ይብል። ሲንዋር ኣብ ቤት ማእሰርቲ እንከሎ ጋዜጣታት እስራኤል ብምንባብ ቋንቋ ሂብሩ መሊኹ ክዛረብ ጀሚሩ። ያሪ ቋንቋ ዓረብ ዝዛረብ እኳ እንተኾነ፣ ሲንዋር ግን ብሂብሩ ክንዘራረብ እዩ ዝደሊ ነይሩ ይብል። ክእለት ቋንቋ ሂብሩ ንምዕባይ ካብቶም ዋርድያታት ዝሓሸ ሂብሩ ምስ ዝዛረብ ሰብ ክዘራረብ ስለ ዝደለየ ይመስለኒ፣ ምሳይ ብሂብሩ ክዘራረብ ይመርጽ። ብ2011 ዓመተ ምህረት እስራኤል ጊላድ ሻሊት ዝተባህለ ወታደራ ንምፍታሕ ክትክእል 1027 ፍልስጤማውያን እሱራት ክትፈትሕ ክትሰማማዕ እንከላ ሲንዋር ተፈቲሑ። ሻሊት ብሓዊ ሲንዋርን ካልኦትን ተጨውዩ ን5 ዓመታት ኣብ ምርኮ ጸኒሑ። ሲንዋር ክፍታሕ እንከሎ እስራኤል ካብ ወሽመጥ ቃዛ ወጺኣ ሓማስ ተነሓኒሓ ዝነበረ ሰልፊ ያሲር ዓራፋት ኣልዩ ንቃዛ ዘመሓድረሉ ዝነበረ እዋን እዩ። ጨካን ስነ ምግባር። ሲንዋር ናብ ቃዛ ምስ ተመልሰ ብኡ ንብኡ መራሒ ኮይኑ። ሲንዋር መራሒ ሓማስ ምዃኑን ነዊሕ ዓመታት ኣብ ቤት ማእሰርቲ እስራኤል ምሕላፉን መራሒ ንኽኸውን ኣኽኢልዎ እዩ። ማይክል ሰባት በቃ ይፈርሕዎ ነይሮም። እዚ ውልቀ ሰብ ብኢደ ወነኑ ዝቐተለ ሰብ እዩ። ብጣዕሚ ጨካን፣ ደፋርን በዓል ግርማ ሞገስን እዩ ብምባል ይገልጽዎ። ያሪ ብወገኑ ተዘራባይ ኣይኮነን። ኣብ ቅድሚ ህዝቢ ክዛረብ እንከሎ ተራ ሰብ እዩ ዝመስል ኢሉ። ሲንዋር ብ2013 ኣባል ፖለቲካዊ ቢሮ ሓማስ ኣብ ወሽመጥ ቃዛ ኮይኑ ተመሪጹ። ብ2017 ድማ ኣብ ቃዛ ሓላፊ ቢሮ ሓማስ ኮይኑ። ምንኣስ ሓዉ መሓመድ እውን ልክዕ ከም ዓቢ ሓዉ ኣብ ውሽጢ ሓማስ ንጡፍ ተራ ክጻወት ጀሚሩ። እስራኤል ኣብ ልዕሊ መሓመድ ብዙሕ ፈተነ ቅትለት ከም ዝገበረት ይግለጽ። ብ2004 ግን ሓማስ መሓመድ ከም ዝሞተ ወግዓዊ ገይሩ። ገሊኦም ግን ሞት መሓመድ ስለ ዘይኣመንዎ ብህይወት ክህሉ ከም ዝኽእልን ኣብ ቃዛ ኣብ ዝርከቡ ጋለሪያታት ተሓቢኡ ከም ዝህሉን ይኣምኑ። ገለ ማዕከናት ዜና መሓመድ ኣብቲ ብ7 ጥቅምቲ ዝተፈጸመ መጥቃዕቲ ከም ዝተሳተፈ ጸብጺበን ኣለዋ። ሲንዋር ጨካን ካብ ምዃኑ ብዝብገስ The Butcher of ካሃን፣ ሓራዲ ኻን ዮኒስ ዝብል ሳጓ ተዋሂብዎ እዩ። ኣባላት ሓማስ ትእዛዝ ሲንዋር እንተዘይተቐቢሎም ህይወቶም ኣብ ሓደጋ ከም እትኣቱ ይፈልጡ እዮም ይብል ያሪ። ብ2015 መሓመድ ኣሺትዋ ዝተባህለ ኣዛዚ ሓማስ ብምትላልን ምስ ተመሳሳሊ ጾታ ርክብ ብምፍጻምን ምስ ተኸሰ ተሳቒዩ ክቕተል ትእዛዝ ዝሃበ ሲንዋር ምዃኑ ይግለጽ። ሲንዋርን ኢራንን። ብዙሓት ኣብ ትካላት ምክልኻል ጸጥታን እስራኤል ዘለዉ ሰባት ሲንዋር ኣብ እዋን ምልውዋጥ እሱራት ምፍትሑ ዘጣዓስ ጌጋ እዩ ኢሎም ይኣምኑ። ሚኒስትሪ ጉዳያት ወጻኢ ኣሜሪካ ብ2015 ኣብ ዘሕለፎ ውሳኔ ሲንዋር ዓለማዊ ግብረ ሽበራዊ እዩ ኢሉ በይኑ። ኣብ ግንቦት 2021 ነፈርቲ እስራኤል ኣብ ልዕሊ መንበሪ ገዝኡን ቤት ጽሕፈቱን ዕላማ ገይረን ነይረን። ሲንዋር ግን ኣብቲ ቦታ ኣይነበረን። ሲንዋር ኣብ 2022 ኣብ ኣደባባይ ወጺኡ ፍልስጤማውያን ብዝተኻእሎም መጠን ኣብ ልዕሊ እስራኤል መጥቃዕቲ ክፍጽሙ ኣተባቢዑ። ተንተንቲ ሲንዋር ኣብ መንጎ ፖለቲካዊ ቢሮ ሓማስን ወታደራዊ ክንፊ ብርጌድ ኣልቃስምን ዘሎ ቁልፊ ሰብ እዩ ኢሎም ይኣምኑ። ሓማስ ምስ ኢራን ርክብ ክህልዎ ዝገበረ እውን ንሱ ምዃኑ ይዝረብ። ሓማስን ኢራንን ሓደ ዕላማ ኣለዎም። እዚ ድማ እስራኤል ዝተባህለት ሃገር ምጥፋእን ኢየሩሳሌም ካብ እስራኤል ናጻ ምግባርን እዩ። ነዚ ዕላማኦም ንምስኻዕ ድማ ኢድን ጓንትን ኮይኖም ክሰርሑ ጸኒሖም እዮም። ኢራን ንሓማስ ብገንዘብ፣ ስልጠናን ናውትን ትሕግዞ። ሓማስ ድማ መዓልታዊ ናብ እስራኤል ሮኬት ይውንጭፉ። ሲንዋር ኣብ 2021 ኣብ ዝሃቦ መደረ ንኢራን ኣመስጊኑ ነይሩ። ኢራን እንተዘይትህሉ ነይራ ቃልሲ ፍልስጤማውያን ኣብቲ ደረጃ ኣይምበጽሐን ኢሉ። እስራኤል ግን ንሲንዋር እንከይቀተለት ኣይትቐስንን። ኣብ ባይቶ ኤውሮጳ ተመራማሪ ፖሊሲ ጉዳያት ወጻኢ ዝኾነ ሃግሎቫት ግን እስራኤል ንሲንዋር እንተቐተለት እውን ዓወት ፕሮፓጋንዳ ክኸውን ይኽእል እዩ። ኣብ ምንቅስቓስ ሓማስ ዘሕድሮ ጽልዋ ግን ኣብዚ እቶ ዘይበሃል ክኸውን ይኽእል እዩ ይብል። ከም ሓማስ ዝበሉ ትካላት ሓደ ኮማንደር ወይ መራሒ ክቕተሎም እንከሎ ብኻልእ ንምትካእ ነዊሕ ግዜ ኣይወስደሎምን እዩ። ሓቂ እዩ፣ ሓማስ ብሞት ሲንዋር ክጉዳእ እዩ፣ ግን ድማ ንዕኡ ብኻልኦት ንምትካእ ዘኽእል ኣቐዲሙ ዝተዘርግሐ ኣሰራርሓ ኣሎ እዩ ይብል ሎቫት። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናድኦና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።